ሓማስ ንኹሎም ብህይወት ዝጸንሑ እስራኤላውያን ጅሆ ከም ዝፈትሐ ተፈሊጡ። ሎሚ ንግሆ ሸውዓተ ካብቶም ጅሆ ተታሒዞም ዝጸንሑ ዝተፈትሑ ኮይኖም፣ ኣብ ካልኣይ ዙርያ ድማ ኩሎም እቶም ተሪፎም ዝነበሩ ናብ መሬት እስራኤል ከም ዝኣተዉ ተገሊጹ። ሚኒስትሪ ጉዳያት ወጻኢ እስራኤል ኣሽማት ናይቶም ድሒሮም ብሓማስ ዝተፈትሑ 13 ጅሆታት ኣረጋጊጹ ኣሎ። እቶም ጅሆታት ኣብ ክልተ ጉጅለታት ተኸፋፊሎም ዝተለቁ ኮይኖም፣ ቀዳሞት ሸውዓተ ሎሚ 13 ጥቅምቲ ካብ ሰሜናዊ ቃዛ ክፍትሑ እንከለዉ፣ እቶም ዝተረፉ 13 ድማ ድሒሮም ካብ ደቡባዊ ቃዛ እዮም ስዒቦም። ካብቶም ኣቐዲሞም ዝተፈትሑ ሰለስተ መባእታዊ መርመራ ሕክምና ድሕሪ ምግባሮም ብወተሃደራዊት ሄሊኮፕተር ናብ ሆስፒታል ተወሲዶም ኣለዉ። ሰራዊት እስራኤል ከም ዝሓበሮ፣ ሕክምናዊ መርመራታት ድሕሪ ምግባሮም ምስ ስድራ ቤቶም ክራኸቡ ክኢሎም ምህላዎም ተገሊጹ። ብተወሳኺ ሬሳ ናይቶም ዝሞቱ ጅሆታት ድማ ንእስራኤል ክርከብ እዩ። ብወገን ሓማስ ጅሆ ተታሒዞም ዝጸንሑ እስራኤላውያን ተለቒቖም ኣብ ዘለዉሉ እዋን ድማ ብመሰረት ተገይሩ ዝነበረ ስምምዕ ከባቢ 2000 ዝበጽሑ ብእስራኤል ተኣሲሮም ዝጸንሑ ፍልስጤማውያን ክፍትሑ ጀሚሮም ኣለዉ። ድሮ ገለ ካብኦም ምስ ስድራ ቤቶምን መሓዙቶምን ክራኸቡ ክኢሎም እዮም ዘለዉ። ብጀካ እዚ ድማ ካብ ቃዛ ኮይኖም ኣብ እስራኤል ተኣሲሮም ዝጸንሑ ኣስታት 1700 እሱራት ቃዛ ክፍትሑ ምዃኖም ተሓቢሩ ኣሎ። ብእስራኤል ተታሒዙ ኣብ ዘሎ ምዕራባዊ ገማግም ነዞም እሱራት ጽዒነን ከም ዘለዋ ዝእመነለን እውን መካይን ተራእየን ኣለዋ። ኣብ ቃዛ ዝርከባ ሆስፒታላት ድማ ክቕበልኦም ኣብ ምሽብሻብ ከም ዝርከባ ተፈሊጡ። እዚ ሕጂ ዝግበር ዘሎ ምልውዋጥ እሱራትን ጅሆ ዝተታሕዙን ምስ ተዛዘመ፣ ኣብ ሻርም ኣል ሼክ ግብጺ ስነ ስርዓት ምፍርራም ምቁራጽ ተኹሲ ክግበር ኮይኑ፣ ብጀካ እዚ እውን 20 መራሕቲ ሃገራት፣ መራሒ ምምሕዳር ፍልስጤም፣ ፕሬዚደንት ኣሜሪካ ዶናልድ ትራምፕን ዝርከብዎ ኣብ ኲናት ፍልስጤምን እስራኤልን ዝዝቲ ዋዕላ ክካየድ እዩ። ቀዳማይ ሚኒስተር እስራኤል ቢንያሚን ናታንያሁ፣ ዋላ እውን ብፕሬዚደንት ግብጺ ዓብዱልፈታሕ ኣልሲሲ ኣብዚ ዋዕላ ንኽሳተፍ ዕድመ እንተቐረበሉ፣ እቲ ዕለት ናይቲ ዋዕላ ምስ ናይ ኣይሁድ በዓል ዝቀራረብ ብምዃኑ፣ ኣብቲ ዋዕላ ክሳተፍ ከም ዘይኮነ ብመንገዲ ቤት ጽሕፈቱ ወጺኡ ኣብ ዘሎ ሓበሬታ ተገሊጹ ኣሎ። ኣብ ኢትዮጵያ ኣብ 2025 መጠን ድኽነት ብ43 ሚእታዊት ዛይዱ ክብል ባንኪ ዓለም ኣብ ዘውጽኦ ሓድሽ ጸብጻብ ሓቢሩ። እቲ ባንኪ ኣውጺእዎ ኣብ ዘሎ ጸብጻብ፣ ካብቲ ኣብ 2016 ዝነበረ 33 ሚእታዊት መጠን ድኽነት ኣብ 2025 ብ10 ሚእታዊት ወሲኹ 43 ሚእታዊት በጺሑ ምህላዉ ገሊጹ። እቲ ባንኪ ኣብ ጸብጻቡ፣ ኢትዮጵያ ኣብ ዝሓለፈ ክልተ ዕቑድ ኣብታ ሃገር ዝርከብ መጠን ድኽነት ንምንካይ ልዑል ጻዕሪ ከም ዝገበረት፣ ኣብ ጻዕርታታ ድማ ኣብ ብዙሕ መዳያት ከም ዝተዓወተት ድሕሪ ምግላጽ፣ ይኹን እምበር ኣብ ዝሓለፈ ሓሙሽተ ዓመታት ብሰንኪ ቅልውላው ኮቪድ፣ ኲናት ትግራይ፣ ኣብ ዝተፈላለየ ከባቢታት እታ ሃገር ዘጋጠመ ድርቂ፣ ከምኡ ድማ ዝሕታለ ጃምላዊ እቶት እታ ሃገርን ዝቕባበን መጠን ድኽነት ኣብታ ሃገር ከም ዝዛየደ እዩ ገሊጹ ዘሎ። ባንኪ ዓለም ብዛዕባ መጠን ድኽነት ኢትዮጵያ ኣብ 2021 ኣውጺእዎ ኣብ ዝነበረ ጸብጻብ፣ ካብቲ ኣብ 2016 ዝተመዝገበ 33 ሚእታዊት ናብ 39 ሚእታዊት ክብ ኢሉ ምንባሩ ሓቢሩ ነይሩ እዩ። ኣብ መዓልቲ ከኣ ብማእከላይ ደረጃ ኣብታ ሃገር ማእከላይ እቶት 3 ዶላር ኣብ መዓልቲ ከም ዝነበረ እውን ገሊጹ ነይሩ እዩ። ብተወሳኺ ባንኪ ዓለም ኣውጺእዎ ኣብ ዘሎ ጸብጻብ፣ ኣብ ዓቕሚ ሰብ እታ ሃገር እውን ገለ ብድሆታት ከም ዘሎ ክገልጽ እንከሎ፣ 86 ሚእታዊት ኣብ ርሑቕ ከባቢታት ዝነብሩ ዜጋታት እታ ሃገር መባእታዊ ደረጃ ትምህርቲ ዘይዛዝሙ፣ ደቆም ድማ በዘሎ ኩነታት ንዝተፈላለየ ሕማማት ዝተቓልዑ ምዃኖም እውን ገሊጹ ኣሎ። ከም ዝዝከር ኣብ ዝሓለፈ ወርሒ 9 እውን ባንኪ ዓለምን ዓለም ለኻዊ ማዕከን ገንዘብን ኣውጺኦሞ ኣብ ዝነበሩ ጸብጻብ፣ ኢትዮጵያ ኣብ ዝመጽእ ዘሎ እዋናት ቁጠባዊ ኩነታታ ኣብ ሓደገኛ ኩነታት ከም ዘሎ ብምግላጽ፣ እታ ሃገር ናይ ወጻኢ ዕዳኣ ናብ ክትስከሞ ዘይትኽእለሉ ደረጃ ደይቡ ከም ዘሎን፣ ኣብዚ እዋን ድማ መንግስቲ እታ ሃገር ኣብ ናይ ዕዳ ጸቕጢ ኣትዩ ምህላዉ ገሊጾም ነይሮም እዮም። ግብጺ ብመንጽር እቲ ኢትዮጵያ ኣብ ሩባ ኣባይ ዝሃነጸቶ ግድብ ሕዳሴ፣ ሃገራዊ ረብሓኣን ናይ ማይ ድሕነታን ንምሕላው ኣድላይ ስጉምታት ክትወስድ ምዃና ፕሬዝደንታ ዓብዱልፈታሕ ኣልሲሲ ተዛሪቡ። እቲ ፕሬዝደንት ኢትዮጵያ ግድብ ሕዳሴ ኣብ ምምሕዳር እትኽተሎ ዘላ ሓላፍነት ዝጎደሎ ኣካይዳ፣ ሃገሩ ኣእዳዋ ኣጣሚራ ኣይትርእዮን እያ ኢሉ። ኣብ ካይሮ ኣብ ዝተኻየደ ሻምናይ ዋዕላ ማይ ንዕዱማት ኣብ ዘስምዖ መልእኽቲ፣ ግብጺ ኣብ ዲፕሎማስያውን ዓለም ለኻውን ትካላት፣ ዝያዳ ድማ ኣብ ውድብ ሕቡራት ሃገራት እምነት ምሕዳራ ከም ድኽመት ክውሰድ የብሉን የብሉን ኢሉ። እቲ ግድብ ካብ ሩባ ኣባይ ክትረኽቦ መጠን ማይ ክንኪ ምኽንያት ክኸውን እዩ ብምባል ክትቃወሞ ዝጸንሐት ኮይና፣ እቲ ፕሬዚደንት ብሰንበት ኣብ ዝሃቦ መግለጺ፣ ኣብ ዝሓለፉ ሰሙናት ኣብ ሱዳን ዝተኸስተ ውሕጅ እቲ ግድብ ምኽንያት እዩ ኢሉ። ኢትዮጵያ እቲ ግድብ ግቡእ ብዘይኮነ ኣገባብ ተመሓድሮ ብምህላዋ፣ ብምኽንያት ዘይተመጠነ ፍሰት ማይ ኣብ ዝሓለፉ መዓልታት ኣብ ልዕሊ ክልቲአን ሃገራት ታሕተዋይ ተፋሰስ ጉድኣት በጺሑ እዩ ክብል እውን ተዛሪቡ። እቲ ፕሬዚደንት እቲ ግድብ ድሕሪ ምምራቑ ድሕሪ ሒደት መዓልታት ዘጋጠመ ነገር፣ ኣብ ዙርያ መስርሕ ህንጸት እቲ ግድብ ቀያዲ ሕጋዊ ስምምዕ ንኽብጻሕ እነቕርቦ ዝነበርና ሕቶ ልክዕ ምዃኑ ዘርኢ እውን ኢሉ። ኣልሲሲ ኢትዮጵያ ንሃገራት ታሕተዋይ ተፋሰስ ኣቐዲማ ከየፍለጠት ወይ ከይተሓባበረት ስሩዕነት ዘይብሉ ማይ ትፍኑ ኣላ ክብል እውን ይኸስስ። ሚኒስትሪ ማይን ጸዓትን ኢትዮጵያ፣ ግብጺ ግድብ ሕዳሰ ብግቡእ ብዘይምምሕዳሩ ብዝተፈነወ ማይ ኣብ ሱዳን ውሕጅ ከም ዝሰዓበ ምግላጻ ሓሶትን ተንኮልን ዝመልኦ እዩ ብምባል ነጺግዎ እዩ። ይኹን እምበር ፕሬዚደንት ግብጺ ኣልሲሲ ሃገሩ ዝወሰደቶም ዲፕሎማስያዊ ስጉምታት መግለጺ ሓይሊ ብስለትን ብዝርርብ ናይ ምእማን ከምኡ እውን ድልየት ሃገራት ተፋሰስ ኒል ኣብ ሓደጋ ከይወድቕ ንምሕላው ዝተገብረ ምዃኑ እዩ ዝዛረብ። ኣብ ዓባይ ብሪጣንያ ብሞት ናይቲ ብ5 መጋቢት ኣብ ጎደና ክላረንዶን ሰንት ጆርጅስ ክሮስ ብኻራ ተወጊኡ ዝተቐትለ ኤርትራዊ ኣሜን ተኽላይ ዝተባህለ ቆልዓ ዝተኸሰሱ ደቂ 15ን 16 ኮተተታት ናብ ቤት ፍርዲ ክቐርቡ ምዃኖም ተፈሊጡ። እዞም ብሰንኪ ዕድሚኦም ሽሞም ክጥቀስ ዘይክእልን ናይ ገጽ መሸፈኒ ዝገበሩን ቆልዑ ንኣሜን ብኻራ ናይ ክሽነን ባዴላን ገይሮም ሃሪሞም ከም ዝቐተልዎ እዩ ዝግለጽ። ንሶም ግን ነቲ ቅትለት ከም ዘይወዓልዎ ይኽሕዱ። እቲ ፍጻመ ብኸመይ ከም ዝተፈጸመ ግላስኮ ስኮትላንድ ኣብ ዝርከብ ላዕለዋይ ቤት ፍርዲ ዝተገልጸ ኮይኑ፣ ፍርዲ ድማ ኣብ ሰነ ናይ ዝመጽእ ዓመት ክወሃብ መደብ ተታሒዙ ኣሎ። ካብ ኤርትራ ዝመጸ ኣሜን ኣብ ግላስኮ ምስ ኣቦኡ ንሓያሎ ዓመታት ዝተቐመጠ ኮይኑ፣ ሓደ ካብቶም በዚ ቅትለት ተኸሲሶም ዘለዉ ወዲ 15 ዓመት ቆልዓ ቅድሚ ሕጂ ምስ ኣሜን ተጋጭዩ ከም ዝነበረ ይግለጽ። ቅድሚ ሳልስቲ ናይቲ ዘሕዝን ፍጻመ ካራን ሓጺንን ሒዙ እናወዛወዘ እናጨደረን ነቲ ሕማቕ ተግባራት ከም ዝውዕሎ እውን እናመሓለን ንኣሜን ከም ዘፈራርሖን ከም ዝጸረፎን ይንገር። ኣኽበርቲ ሕጊ ብ12 ለካቲት ኣብ ዝሃብዎ ቃል፣ እዚ ዘፈራርሖ ወድን ካልኦት ክልተ ሰባትን ኣብ ልዕሊ ኣሜን መጥቃዕቲ ከም ዝፈጸሙ ገሊጾም። ጠበቓታት ናይዞም ክልተ ክሱሳት እቶም ትሕቲ ዕድመ ቆልዑ ገበነኛታት ከም ዘይኮኑ እዮም ዝማጎቱ ዘለዉ። ነቲ ወዲ 15 ዓመት ዝጣበቕ ማኮናቺ ኣብ ርእሰ ምክልኻል ዘተኮረ ፍሉይ መከላኸሊ ምጉት ኣቕሪቡ ኣሎ። ዳኛ ሎርድ ስኮት ድማ ሓደ ሰብ ኣብ ሓደጋ ከም ዘሎ ዝገልጽ ናብ ፖሊስ ዘመልከተ ሰነድ ሓቲቱ። ኣብቲ መስርሕ ፍርዲ ግና ተወሳኺ ዝርዝር ሓበሬታ ኣይተዋህበን። ጠበቓ ናይቲ ተኸሲሱ ዘሎ ኩሎም ክስታት ኣብ ሓደ መዓልቲ ከም ዘይኮኑን ምስ ግዜ ዝመጹ ምዃኖምን ኣብ መንጎ መዋትን ተኸሳስን ብዙሕ ጉዳያትን ድሕረ ባይታን ከም ዘሎ ሓቢሩ። እቲ ወዲ 15 ዓመት ክሱስ እቲ ጉዳይ ብግቡእ ከይምርመር ከተዓናቕፍ ፈቲኑ ተባሂሉ እውን ተኸሲሱ እዩ። ኣኽበርቲ ሕጊ ነቲ ካራ ለቢስዎ ዝነበረ ስርኡን ናይ ላዕሊ ክዳኑን ከም ዝደርበዮ ገሊጾም። ሰነዳት ቤት ፍርዲ ከም ዝሕብርዎ፣ እዚ ተግባራት እዚ ጭብጥታት ከይርከብን ንኸይእሰርን ዝተገብረ እዮም ዝብሉ። ዳኛ ዕለተ ፍርዲ ኣብ ሰነ 2026 ክፍጸም ምዃኑ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።